ምዕራፍ 11። መደብ ምዝንጋዕ ኣብ ትሮንፊልድ። ኣቶ ሮችስተር ካብ ዝገይሽ ክልተ ሰሙናት ሓሊፉ ነበረ። በዚ ምኽንያት እዚ ንንውሕ ዝበለ መዓልታት ስለ ዝተፈላለና፣ እቲ ብልዕሊኡ ዝነበረኒ ኣጠማምታ ክሃስስ ጀመረ። ብተወሳኺ በቲ ዝጀመርክዎ ምንባብ መጽሓፍትን ካልእ ተወሳኺ ንጥፈታትን ኣእምሮይ ብኡ ክበሓት ስለ ዝገበርኩ፣ ነቲ ብልዕሊኡ ዝነበረኒ ናይ ፍቕሪ ኣተሓሳስባ ክቕይር ከኣልኩ። ንነብሰይ ድማ በቲ ደሞዝ እናኸፈለ ጓሉ ዝምህረሉ ዘለኹ ጥራይ ክርእያ ከም ዘለኒ ኣእመንክዋ። ሓደ ቀትሪ ኩላትና እተን ሰራሕተኛታት ተኣኪብና ኣብ ዝነበርናሉ እዋን፣ ካብ ኣቶ ሮችስተር ዝተላእከ መልእኽቲ ከም ዘሎ ወይዘሮ ፋየርፋክስ ሓበረትና። ትሕዝቶ እቲ መልእኽቲ ድማ ከምዚ ዝብል እዩ ዝነበረ። ድሕሪ ሰለስተ መዓልቲ ኣቶ ሮችስተር ክመጽእ ከም ዝኾነ፣ ብዙሓት ኣጋይሽ ዝዕደሙሉ ናይ ምዝንጋዕ መደብ ሰሪዑ ከም ዘሎ፣ ነቲ መደብ ንምዕዋት ካብ ሕጂ ኣትሒዝና ክንዳሎ ከም ዘለና፣ እቶም ኣጋይሽ ክቕንዩ ስለ ዝኾኑ ድማ መደቀሲ ክፍልታት እውን ድሉው ክኸውን ከም ዘለዎ እዩ እቲ ሓበሬታ ዝሕብር። ኩላትና ነዚ ዝሕሰብ ዘሎ ናይ ምዝንጋዕ መደብ ብሓጎስ ተቐበልናዮ። ስራሕና ከነጻፍፍ ላዕልን ታሕትን ክንብል ከለና ግና ግሬስ ፑል ሕጉስቲ ትመስል ኣይነበረትን። ኣብቲ ኩሉ ግዜ ትሰርሓሉ ኣብ ላዕለዋይ ደርቢ ዝርከብ ክፍሊ ኮይና ስርሓ ጥራይ ተሳልጥ ነበረት። ኣነ ድማ ኩነታታ ገሪሙኒ፣ ንምንታይ እያ ካብ ኩላትና ፍልይ ብዝበለ ኣብ ስርሓ ጥራይ እተድህብ ዘላ ኢለ ኣብ ምክትታላ ኣተኹ። ካብቲ እትሰርሓሉ ክፍሊ ሳሕቲ እያ እትወጽእ። ንሱ እውን ዝብላዕ ምግብን ዝስተ ቢራን ሒዛ ክትድይብን ጥርሑ ጥርሙዝን ሸሓኒ መቐረቢ መኣድን ሒዛ ንክሽነ ክትወርድን ጥራይ እዩ። ኣነ ምስቲ ጋሻ ምዃነይ ብዙሕ ተገዲሰላ እምበር፣ እተን ካልኦትሲ ጠባያ ስለ ዝፈልጣ እየን መስለኒ ብዙሕ ኣይተገደሳላን። ንጽባሒቱ ንግሆ ነቲ ዝተረፈ ካልእ እናጻፈፍና እንከለና፣ ክልተ ካብተን ሰራሕተኛታት ኣብ ጥቕአን ከም ዘለኹ ስለ ዘይረኣያኒ፣ ከምዚ እናበላ ይሓምያ ነበራ። "ግሬስ ፑል እኮ ኣዝዩ ብዙሕ ደሞዝ እያ እትኽፈል፣ ሓቀይ?" ኢላ እታ ሓንቲ ሓተተት። እታ ካልኣይቲ ድማ ትቕብል ኣቢላ፣ "ካብ ናይ ኩላትና ናታ ይበዝሕ። ከባቢ ሓሙሽተ ዕጽፊ ደሞዝና እያ እትወስድ።" እታ ሓታቲት ገዲም ሰራሕተኛ ስለ ዘይኮነት ይመስለኒ፣ "እንታይ ፍሉይ ስራሕ ትሰርሕ ኮይና እያ ግን ክንድዚ ዝኸፍላ ዘሎ?" ብምባል ደጊማ ሓተተት። "ስርሓ ፍሉይ እዩ። ካልእ ሰብ ክሰርሖ ዘይድለ ስራሕ እያ ትሰርሕ። ናብቲ ትሰርሓሉ ክፍሊ እውን ዋላ ሓደ ሰብ ኣይትኣቱን እያ። ናብቲ ትሰርሓሉ ክፍሊ እውን ዋላ ሓደ ሰብ ኣይትእቱን እያ። ንሳ ኣዝያ ሓያልን ምስጢረኛን ሰብ እያ።" ኣነ ዋላ ሓንቲ ድምጺ ከይገበርኩ ነቲ ዝብልኦ ዝነበራ ኩሉ ሰማዕክዎም። ደሓር ግና ስለ ዝረኣያኒ ይሰምዐን ነይረ ከይከውን ፈሪሐን ኣተኩር ኣቢለን ጥምት ኣብላኒ። ከይሰምዐን ጥንቅቕ ኢለን ቀስ ብምባል ሕሹኽሹኽ ብምባል ድማ ንዓይ እውን ከምዚ ኢለን ክሓምያኒ ጀመራ። "እዚኣኸ ትፈልጥ ዶ ትኸውን? ኣይ፣ ወሪድዋ፣ ኣይትፈልጥን እያ" ኢላ ድማ እታ ሓንቲ ክትምልሰላ ስለ ዝሰማዕክዎን ኣነ ክፈልጦ ዘይደለ ሓደ ዓቢ ምስጢር ከም ዘሎ ክርድኣኒ ጀመረ። እታ መዓልቲ ምዝንጋዕ ኣኺላ ዕዱማት ክኣትዉ ጀመሩ። ኣነን ኣደለን ኣብቲ ላዕሊ ኮይንና ብመስኮት ንዕዘቦም ነበርና። መጀመርታ ኣቶ ሮችስተር ምስ ሓንቲ ኣዝያ ጽብቕቲ ወይዘሪት ብሰረግልኡ ኣተወ። ቀጺሎም እውን እቶም ኣጋይሽ ንዕኡ ስዒቦም ኣተዉ። በቲ ቅድሚ ሕጂ ወይዘሮ ፋየርፋክስ ዘዕለለትኒ መሰረት፣ እዚኣ ወይዘሪት ብላንቸ ኢንግራም ትኸውን በልኩ። እዋኑ ምስይስይ ዝበለ ህዱእ ኩነታት ኣየር ዝነበሮ እዩ ነይሩ። ኩላቶም ኣብቲ ዝተዳለወሎም መናብር ኮፍ ምስ በሉ፣ እተን ሰራሕተኛታት ዝተፈላለየ ዓይነት መስተ ከዝራሎም ጀመራ። ንሳቶም እውን ዘዝመረጽዎ ኣልዒሎም ክሰትዩ ጀመሩ። ምስቲ ዝሰትይዎ ዝነበሩ ኣልኮላዊ መስተ ምውቕ ዝበለ ወግዒ ስለ ዝጀመሩ ይስሕቁን የዕልሉን ነበሩ። ኣነን ኣደለን ድማ ኣብኡ ኴንና ንዕዘቦም ነበርና። ኣደለ ኣቶ ሮችስተር ጸዊዑ ምስቶም ኣጋይሽ ከላልያ ብዙሕ ትጽቢት ነይርዋ። ይኹን እምበር ክሳዕ ዝመሲ ከይጸውዓ ስቕ ስለ ዝበለ ዘይተገደሰላ መሲልዋ ሓሪቓ። ክድቅስ ክኸይድ ከኣ በለትኒ። ኣነ እውን ንሳ ካብ ከደት ኣብ ዝጸንሓሉ ወላ ሓንቲ ምኽንያት ስለ ዘይነበረኒ ተተሓሒዝና ናብ መደቀሲና ብምኻድ ደቀስና። ንጽባሒቱ ንግሆ ድሕሪ ቁርሲ ኩሎም እቶም ኣጋይሽ ናብቲ ኣብ ውሽጢ ቀጽሪ ዝርከብ ፍሉይ መናፈሻ ክናፈሱ ክኸዱ እንከለዉ፣ ኣቶ ሮችስተር ድማ ምስታ ጽብቕቲ ወይዘሪት ብሒቶም የዕልሉ ነበሩ። ቅንኢ ሕብጭብጭ ከብለኒ ስለ ዝጀመረ፣ ዓቕሊ ስኢነ ንወይዘሮ ፋየርፋክስ ብኢደይ ብምምልካት፣ "ንሳ ድያ እታ ወይዘሪት?" በልክዋ። ስለ ዝተረድኣትኒ ኸኣ ርእሳ ብምንቕናቕ፣ "እወ፣ ንሳ እያ" በለትኒ። ናባይ ቅርብ ኢላ፣ ኣስተብሂልክሉ ዶ? ኣብ ልዕሊኣ ፍሉይ ኣቀራርባ እዩ ዘለዎ። ንሳ እውን ፍቕሪ ዘለዋ እያ ትመስል። ትዕዘብያ ዶ ኣለኺ? ከመይ ከመይ እናበለት ትዕሎ ኣላ። ብጣዕሚ እያ ፈትያቶ ዘላ በለትኒ። ኣነ ምስቲ ዝነበረኒ ሃነይነይታ ደማሚረ ኣስደሚሙኒ ስቕ ምስ በልኩ ዘረባኣ ቀጸለት። ሎሚ ምሸት ኣደለ ምስቶም ኣጋይሽ ክትላለ ስለ ዝኾነት ሒዝክያ ክትመጺ ተነጊርኪ ስለ ዘሎ፣ ምስ መጻእኺ ርክቦም ጽቡቕ ጌርኪ ከተስተብህልሉ ኢኺ በለትኒ። ኣነ ግን ኣብ ቅድሚኦም ከመይ ኣቢለ ደው ክብል ኢለ ተሰኪፈ። ሕራይ ጽቡቕ፣ ናብቲ መደብ ሒዘያ ክመጽእ እየ። ናብቶም ኣጋይሽ ግን ዝቐርብ ኣይመስለንን። ምኽንያቱ ኣነ ቅድሚ ሕጂ ምስ ከምዚኦም ዝኣመሰሉ ዓበይቲ ሰባት ቀሪበ ስለ ዘይፈልጥ። ከምኡ እውን ልምዲ ስለ ዘይብለይ ክሓፍር እየ በልክዋ። ወይዘሮ ፋየርፋክስ እውን ጸገማተይ ስለ ዝተረድኣ፣ ደሓን፣ እቶም ኣጋይሽ እውን ስለ ዘይፈልጡኺ ኣየቕልቡልክን እዮም። ኣብጻሕ ኣቢልኪ ቀልጥፍ ኢልኪ ትምለሲ ኢላ ስለ ዘተባብዓትኒ፣ ሕራይ ኢለ ክዳውንተይ ክቐያየር ከድኩ። ኣነን ኣደለን እቶም ኣጋይሽ ክሳዕ ዝኣትዉ ኣብቲ ደረጃ ኮይንና ንጽበዮም ነበርና። ምእታው ጀሚሮም ኩላቶም ኮፍ ምስ በሉ ግና ደድሕሪኦም ስዒብና ኣቶና። እተን ወይዘራዝር ምስቲ ኣነ ተኸዲነዮ ዝነበርኩ ብምዝማድ ነብሰይ ኣዝየ ኣትሐትክዋ። ግደ ሓቂ ንሳተን ኣዝየን ጸቢቐንን ማዕሪገንን ነበራ። ኣብ መንጎና ናይ ሰማይን ምድርን ፍልልይ ነበረ። ኣብ ከምዚ ዓይነት ናይ ነብሰ ምትሓት ስምዒት ኮይነ ኣይኮነን ንሰዓታት ንደቓይቕ እውን ይኹን ደው ክብል ከም ዘይክእል ስለ ዝተረዳእኹ፣ እግዚኣብሔር ካብዚ ናይ ቅንኢ መንፈስ ከውጽኣኒ ብልበይ ጸሎት ገበርኩ። እግዚኣብሔር ብቕጽበት ጸሎተይ ግዲ ሰሚዑ፣ ካብቲ ናታተን ደጋዊ ጽባቐ እቲ ናትኪ ውሽጣዊ ጽባቐ ይበልጽ ዝብል ግብረ መልሲ ስለ ዝሃበኒ፣ ነቲ ናታቶም ናይ ዕብዳን ኣካይዳ ነዓቕክዎ። በቲ ቅድም ኢለ ዝገለጽክዎ ግዳማዊ ጽባቐ፣ ብፍላይ ስድራ ቤት ኢንግራም ብጣዕሚ እየን ማዕሪገን። እታ 50ታት ዝረገጸት ኣዲአን ከይተረፈት፣ ከምኡ ዕድመ ዝገበረት ዘይትመስል ኣዝያ ቆንጆ መንእሰይ እያ መሲላ። ይኹን እምበር፣ እቲ ፈኾስኮስ ዝመልኦ ኣካይዳኣ ልክዕ ሰበይቲ ኣኮይ ወይዘሮ ሪድ ስለ ዘዘኻኸረትኒ፣ ኣዝየ ነዓቕክዋ። ኣደ ምስ ደቃ ኣብ ከምዚ ኩነታት ክትረአ ብምባል ድማ ገረመኒ። ካብተን ክልተ ኣሓት ማርያ ዝሕል ዝበለት ክትከውን እንከላ፣ በንጻሩ ብላንቸ ግና ካብኣ ፍልይ ብዝበለ ናብዝን ናብትን ብምባል ምስ ኩሎም ትጻወትን ትስሕቕን ነበረት። ቡን ፈሊሑ ምስታይ ምስ ተጀመረ፣ ብላንቸ ናብ መድረኽ ብምውጻእ ፒያኖ ክትጻወት ጀመረት። በቲ ጸዋውታኣን ኣዘያይማኣን ስሩዕ መልክዓን ጸጉራን ተመሲጦም ኩሎም ሃህ በሉ። ኣቶ ሮችስተር ካብ ዝመጽእ ትማሊ እዩ ንመጀመርያ ግዜ ሓዊ እናሰሓንኩ እንከለኹ ዝተራኸብና። በእዳወይ ሒዙ ናባይ ቅርብ ብምባል፣ ንስኺ እኮ ፍልይቲ ሰብ ኢኺ። ካብቲ መጀመርታ ካብ ፈረስ ወዲቐ ዝረኸብክኒ፣ ክሳዕቲ ህይወተይ ካብ ናይ ሓዊ ቃጸሎ ዘድሓንክኒ ተዓዚበኪ እየ። ኣዚኺ ብርኽቲ ሰብ ኢኺ ብምባል ናብ ነብሰይ ኣዝዩ ተጸግዐ። ብዓይኒ ፍቕሪ ጠመተኒ። ነገራቱ ሕውስውስ ስለ ዝበለኒ፣ ዓይነይ ንብዓት ቁጽርጽር በላ። ኣካላተይ እውን ከምዚ ዋሕዚ ኤሌክትሪክ ዝሓለፎ ተዘዝ ኣበለኒ። ወላ ሓንቲ ከይመለስኩሉ ስቕ ምስ በልኩ፣ ኣይጸንሐን፣ ኣብቲ ዘለኽዎ ገዲፉኒ፣ ብቕልጣፈ ናብተን ወይዘራዝር ብምኻድ ምስኣተን ኮፍ በለ። ኩሉ ነገር ሕውስውስ በለኒ፣ ኣእምሮይ ተመቓቐለ። ካብዚኣ ንደሓር ቅንኢ በርቲዑኒ፣ ኩሉ ምንቅስቓሳቱ ብዓይኒ ይከታተሎ ነይረ። ልክዕ ከምዚ ኣዝዩ ማይ ዝጸምአ ሰብ፣ እቲ ማይ ረሳሕ ምዃኑ እናፈለጠ፣ ጽምኡ ምቁጽጻር ስለ ዝስእን፣ ከይፈተወ ዝጭልጦ፣ ኣነ ድማ ልክዕ ከምኡ ነዚ ረሳሕ ኣካይዳ ከይፈተኹ ዝርዕሞ ዘለኹ ኮይኑ ተሰሚዑኒ። ኩሉ እቲ ብልዕሊኡ ዝነበረኒ ኣመለኻኽታ ክርስዖ እኳ ፈቲነ እንተነበርኩ፣ በታ ትማሊ ሓዊ እናሰሓንኩ ከለኹ መጺኡ ዝተዛረበኒ ዘረባ ግና ሓንጎለይ ተኸፋፊሉ እዩ። ዝነበረኒ ኣካይዳ ዳግም ክኽልሶ ስለ ዝጀመርኩ፣ ክከታተሎ ተቐሰብኩ። ምስቶም ምስኡ ዝነበሩ ሰባት ከወዳድሮ ድማ ጀመርኩ። ናይ ብሓቂ ድማ ከምቲ ናቱ ናይ ሰብኣይ ሓይሊ ባህሪ ዘለዎም ኮይኖም ኣይተሰምዑንን። ብፍላይ ሓንሳእ ክስሕቕ እንከሎ ርእይ ምስ ኣበልክዎ፣ ኣብ ነብሰይ ገለ ነገር ውርር በለኒ። ይኹን እምበር ኣካይድኡ ደስ ስለ ዘይበለኒ፣ ነብሰይ ክገትእ ከም ዘለኒ ግንዛበ ወሲደ እየ። ከምቲ ሓደ መዓልቲ ብርቱዕ ማዕበል ፍቕሪ መጺኡ ክንውንወኪ ምስ ጀመረ ክርዳእኪዩ ዝበለኒ፣ ፍቕሩ ክነዋንወኒ ጀሚሩ ከይከውን ተጠራጠርኩ። ሓደ መዓልቲ ንግሆ ኩሎም ዘለዎ በቲ ጥቕኦም ደው ኢለ እንከለኹ፣ ብላንቸ ሓንሳብ ናባይ፣ ሓንሳብ ድማ ናብ ኣቶ ሮችስተር እናጠመተት፣ "ንኣደለ ንምንታይ ናብ ቤት ትምህርቲ ዘይትሰዳ? ሓቀይ መምህር ናይ ገዛ ዶ ርእየላ ኣለኹ?" ኢላ ክትሓቶ እንከላ ሰማዕክዋ። ንሱ ድማ ትቕብል ኣቢሉ፣ "እወ፣ እዛ ትርእያ ዘለኻ እያ መምህራ" ኢሉ ትንስእ ብምባል ናብ ሽንቲ ቤት ገጹ ኸደ። ብድሕሪኡ እታ ኣዲኣ፣ "ኣነ ነዘን ናይ ገዛ መምሃራን ኣይፈትወን እየ። ብኣን ኣዝየ ሰኪሐ። እታ ዘምጽኣተን ስርሐን ኣይከዳን እየን" እናበለት ናባይ ገጻ ጠመተት። እታ ካብ ሰለስቲኤን ህድእ ዝበለ ባህሪ ዝነበራ ሜሪ ጓላ ግና እቲ ዘረባ ደስ ስለ ዘይበላ፣ "ትሰምዓኪ ኣላ፣ ግደፍዮ" በለታ። ንሳ ግና ከይገደሳ ዘረባኣ ብምቕጻል፣ "ትስማዕ፣ ኣይግድሰንን እዩ። ኣነ ንሳተን ንቖልዑ ሕማቕ ክምህራ እምበር ሓንቲ ጽቡቕ ነገር ርእየለን ኣይፈልጥን እየ" በለታ። በንጻሩ ብላንቸ እናሰሓቐት፣ "ሜሪ፣ ትዝክርዮ ዶ ነታ ናይ ገዛ መምህር ንገብራ ዝነበርና፣ ኣጸልል ነብላ ኔርና። ማማ ድማ ሓቃ እያ፣ ኣዝየን እየን ዝጽልኣኻ። እታ ዘምጽኣተን ገይረን ኣብ ክንዲ ምኻድ ኣብ ምምዓድ እየን ግዜአን ዘሕልፍኦ" በለታ። ሕጂ እውን ሜሪ እቲ ዘረባ ደስ ስለ ዘይበላ፣ "በጃኽን ኢለክን እዚ ርእስቲ ኣቋርጽኦ፣ ኪዲ ግዳ ፒያኖ ተጻወትልና" ብማለት ንኽትከይድ ደፋፍኣታ። ኢንግራም ተሲኣ ብምኻድ ፒያኖ ክትጻወት ጀመረት። ኩሎም ድማ ከም እንደገና ሃህ ኢሎም ኣቓልቦኦም ናብኣ ምስ ኮነ፣ ተሓቢኤ ንኽወጽእ ብድድ ምስ በልኩ፣ ኣቶ ሮቸስተር ስለ ዝረኣየኒ፣ "ተመለሲ፣ መደብ ከይተወድአ ናበይ ትኸዲ ኣለኺ?" በለኒ። "ብጣዕሚ ደኺመ ኣለኹ" ኢለ ምስ መለስኩሉ፣ ትኩር ኢሉ ንኣስታት ሓደ ደቂቕ ዝኸውን ጠመተኒ። ካብ ገጸይ ደስ ከም ዘይበለኒ ምስ ኣስተብሃለ፣ "ኖ፣ ገጽኪ ባህ ኣይበለንን ዘሎ። እንታይ ኮይንኪ ኣለኺ?" ከይከይድ ብኢደይ ሒዙ ሓተተኒ። "ወላ ሓንቲ ኣይኮንኩን፣ ደኺመ ስለ ዝኾንኩ ጥራይ።" "ኣይኮነን፣ ገለ ደስ ዘይበለኪ ነገር ኣሎ። ዓይንኺ እንዶ ንብዓት ቆጺሩ ይርእዮ ኣለኹ" በለኒ። "ብዝኾነ ኣነ ሕጂ ጠንቂ መኾረይኺ እንታይ ምዃኑ ከረጋግጽ ግዜ የብለይን። ንሕጂ ደሓን ኬድኪ ደቅሲ። ካብ ጽባሕ ግን ኩሉ ግዜ ኣብቲ ምዝንጋዕ ክትህልዊ ኣለኪ። ከይተወድአ ድማ ኣይትኺዲ" ብምባል፣ "ብሩኽ ለይቲ" በለኒ። ኣነ እውን ብሩኽ ለይቲ ኢለዮ ናብ መደቀሲየይ ከድኩ። ንጽባሒቱ ካብ ዓራተይ ተንሲኤ ከምቲ ኣቶ ሮቸስተር ዝበለኒ ናብቲ ምትእኽኻብ ኣበልኩ። ናብ ትሮንፊልድ ካብ ዝመጽእ ከምዚ ዓይነት ምንቅስቓስ ናይ ኣጋይሽን ሰራሕተኛታትን ተዓዚበ ኣይፈልጥን። ንግሆ ጸሓይ ስለ ዝነበረት ምቹእ ኩነታት ኣየር እዩ ኣርፊዱ። ፈረሶም ዝጋልቡ ናብ ኣፍራሶም፣ ቸዝ ዝጻወቱ ድማ ናብ ቸዞም ክኸዱ እንከለዉ፣ ኣቶ ሮቸስተርን ወይዘሪት ኢንግራምን ግን ንብሕቶም ኮይኖም የዕልሉ ነበሩ። ኩሉ ኩነታቶም ድማ ኣብዚ ቀረባ ግዜ ንመርዓ ዝእንፍት ይመስል። ኣዝዩ ብፍቕራ ዝተሰነፈ እዩ ዝመስል ነይሩ። ኣነ ግና በቲ ኩሉ ኩነታቱ ስለ ዝነዓቅክዎ፣ ነቲ ዝነበረኒ ቅንኢ ብቂሕ ፒሮ ደምሰስክዎ። ኩሉ እቲ ኩነታታ ቅጭ ኣምጺኡለይ። እንተ ብላንቸ ግና ንዕኡ ንምምሳጥ ዘይትገብሮ ኣይነበራን። ብላንቸ ብልክዕ መልክዐኛ እያ፣ እንተኾነ ከም ጓል ኣንስተይቲ ክብራ ትሕሉ ኣይነበረትን። ጽቡቕ ምልኪ ፒያኖ እኳ እንተለዋ፣ ለባም ኣይኮነትን። ዝተሰምዓ ትዛረብ፣ ዘረባኣ ኣብ ልቢ ደቂ ሰብ እንታይ ስምብራት ይገድፍ ዘይርድኣ ኣብዲ እያ። እታ ኣዲኣ እውን ካብኣ ዝገደደት በሃም እያ። ከምቲ ዓሻ በጊዕ ያውታ ሒዛ ትጠፍእ ዝበሃል፣ ደቃ ሒዛ እትጠፍእ ዘላ ኣደ እያ። ኩሉ እቲ ክልቲኤን ዝዛረብኦ ዝነበራ ዘይእሩም ዘረባታት ድማ ኣነ ጥራይ ዘይኮንኩስ፣ ክልተ ካብቶም ዕዱማት እውን ይሰምዕወንን ይዕዘብወንን ነይሮም እዮም። በዚ ድማ ኣዝዮም ኪዕቦመን እዮም። ብፍላይ እቲ ሓደ ንኣቶ ሮቸስተር ብዛዕባ እቲ ንኣይ ዝበላኒ ከዕልሎ እንከሎ ሰሚዐዮ እየ። ካብ ዝተዓዘብክዎ ኣቶ ሮቸስተር እውን ስነ ስርዓት ከም ዘይብላ ይፈልጥ እዩ። እንተ ብመልክዓ ወይ ድማ ዝና ናይቲ ስድራ ቤት ወይ ካልእ ዘይፈለጥናዮ ምኽንያት እዩ ክንድቲ ሃነይነይ ዝብል ዘሎ። ሓደ ንግሆ ኣቶ ሮቸስተር እቶም ኣጋይሽ እናተዘናግዑ እንከለዉ፣ "ንእሽቶ ስራሕ ኣላትኒ፣ ቀልጢፈ ክምለስ እየ" ኢሉ ተሰናቢትዎም ከደ። ንሱ ምስ ከደ ድሕሪ ቁሩብ ሰዓታት ሓደ ንዕኡ ዝደሊ ጋሻ ሰረግላ ተወጢሑ መጸ። እቲ ጋሻ ኣቶ ማሶን ዝበሃል ኮይኑ፣ ቀደም ዝፈልጦ ሰብኣይ ምዃኑን ካብ ዌስት ኢን ዝበሃል ዓዲ ከም ዝመጸን ፈለጥኩ። ከም ጋሻ ኩሉ እቲ ዝግበር ኣቀባብላ ምስ ገበርናሉ ኣብ ዕላል ኣተኹ። ካብ ዕላሉ ከም ዝተረዳእክዎ፣ ንሱ ኣብ ሓደ እዋን ኣብቲ ዓዲ ምስ ኣቶ ሮቸስተር ብሓንሳብ ይነብር ከም ዝነበረ ነጊሩኒ። ምዕራፍ 12። ጂፕሲ ጠንቋሊት። ኣቶ ማሶን ትኽ ኢሉ ናብቲ ኣጋይሽ ዘለዎ ክፍሊ ኣይኮነን ኣትዩ። በቲ ዝነበረ ላዕልን ታሕትን ናይተን ሰራሕተኛታት ተገሪሙ ኣብቲ ኣፍደገ ናይቲ ቀጽሪ ዕንድንድ ኢሉ። ደሓር ግና ሓንቲ ካብተን ሰራሕተኛታት ሒዛቶ ናብቲ ኣጋይሽ ዘለዎ ኣዳራሽ ኣበለት። ናብ ኣዳራሽ እትው ምስ በሉ፣ ነተን ወይዘራዝር ጅፕሲ ጠንቋሊት መጺኣ ኣላ በለተን። ኣነ እታ ጠንቋሊት ክትኣቱ እንከላ ስለ ዘይረኣኽዋ፣ በቲ ቅድም ክብል ዝሰማዕክዎ ማሶን ዝብል ስም ሰብኣይን ደሓር ዝሰማዕክዎ ጅፕሲ ዝብል ጠንቋሊትን ኣብ ምድንጋር ኣተኹ። ደሓር እየ ክልተ ነንበይኖም ሰባት ምዃኖም ዝፈለጥኩ። እታ ጠንቋሊት ካብ ጅፕሲ ዝበሃሉ ዓሌት ምዃና እውን ብዛዕባ ላህጃን ወጀሃላ ኣለባብሳኣን ኣመልኪተን ክዛረባ እንከለዋ ስለ ዝሰማዕክወን እየ። እተን ወይዘራዝር ጠንቋሊት ዝብል ቃል ምስ ሰምዓ ኣዝየን ተሓጒሰን። ናብ ጸውዕያ ክትጥንቁለልና በላኣ። እታ ጠንቋሊት ሰበይቲ ናብቲ ዝነበርኦ ክፍሊ ምስ ኣተወት፣ ወይዘሪት ብላንች ኢንግራም ከም ኣመላ ቅልጥፍ ኢላ፣ "ንዒ ናብዚ" ብምባል ፍልይ ኣቢላ ሒዛታ ናብቲ ቤት ንባብ ኣተወት። ንኣስታት 15 ደቂቕ ዝኸውን ምስ ተዘራረባ ኸኣ ደስ ዘይበላ ክትመስል ወጺኣ ተሓወሰተን። "እዚ ዕሽነት እዩ፣ ከመይ ኣቢልክን ኣብ ከምዚ ዓይነት ጥንቆላ ትኣምና?" ብምባል ካብቲ ከብሒ መጽሓፍ ወሲዳ ከተንብብ ጀመረት። ነቲ መጽሓፍ ግን ከተምስል ደኣ ገንጺላቶ እምበር ጽቡቕ ጌራስ ተንብቦ ኣይነበረትን። ምኽንያቱ ኮነ ኢለ እንተተኸታተልክዋ ዋላ ሓንቲ ቆጽሊ ናይቲ መጽሓፍ ትግንጽል ኣይነበረትን። ኣብ ሓንቲ ገጽ ተኣኒዳ ጥራያ ፈጢጣ ትሪኦ ነይራ። ብልበይ ድማ እዛ ጅፕሲ ሰበይቲ ጠንቋሊት ጽቡቕ ነገር ኣይነገረታን በልኩ። ቀጺለን ካልኦት ሰለስተ ወይዘራዝር ብሓንሳእ ብምዃን ኣተዋ። ንሳተን ግና በንጻሩ ንኽእለታ እናድነቓን እናሰሓቓን ወጻ። ኣብቲ ሴድያ ከቢበን ኮፍ ብምባል ከኣ፣ "ኣዝያ ረሳሕ ኣረጊትን ክፍእትን እያ" ብማለት ኣዝየን ተጸየንኣ። ጸኒሓ ግና እታ ሓንቲ፣ "ትኹን እምበር ንፍዕትን ብዙሕ ክእለትን ዘለዋ እያ። ኣይረኣኽናን ዲኽን? ብዛዕባና እኮ እርይ ቁጽር ኣቢላ ነጊራትና" ኢለን ዘረበአን ወድኣ። ኣነ ድማ ነቲ ኩሉ ዝብልኦ ዝነበራ ብጽሞና ይሰምዐን ነበርኩ። ድሓር ግና ሓንቲ ካብተን ከደምቲ ናባይ ብምምጻእ፣ "እዛ ጠንቋሊት ንዒ ክርእየልኪ ትብለኪ ኣላ። ንሳ ከይመጸትን ከይጠንቆልኩላን ድማ ካብዚ ገዛ ኣይወጽእን እየ ትብል ስለ ዘላ ንጽቡቕኪ ክኸውን ይኽእል እዩ" በለትኒ። ኣነ ተማሃሪት እንከለኹ በቲ ንመሃሮ ዝነበርና ትምህርቲ መጽሓፍ ቅዱስ ናብ ጠንቆልቲ ምኻድ ከም ነውርን ሓጢኣትን እየ ዝፈልጦ። ብኣካል ድማ ጠንቋሊት ርእየ ኣይፈልጥን። ሕጂ ግና ሓዲሱኒ ይመስለኒ ክሪኣ ተሃንጠኹ። ሕራይ ብምባል ድማ ናብቲ ጠንቋሊት ዘላቶ ክፍሊ ከድኩ። ኣብኡ ድማ ጸሊም መጽሓፍ ሒዛ እናጉረምረመት ጸንሓትኒ። እትው ምስ በልኩ፣ "ከመይ ኣምሲኺ?" በልክዋ። ንሳ እውን ከም ግብረ መልሲ ብፍሽኽታ ጥምት ኣበለትኒ። እታ ጠንቋሊት ገጻ ከተለልያ ከም ዘይትኽእል ኮይና እያ ተሸፋፊና። በቲ ለቢሳቶ ዝነበረት ኣረጊት ቆብዕን ክዳንን ጽቡቕ ተሸፋፊኑ እዩ። ክትርእየኒ ቁሊሕ ምስ በለት፣ እተን ቁልጭልጭ ዝብላ ኣዒንታ ጥራይ ኢኻ እትዕዘብ። ኣብ መንጽራ ኮፍ ምስ በልኩ፣ "ክጥንቁለልኪ ዲኺ መጺእኪ?" ብማለት ሓተተትኒ። "ኣይትሓዝለይ፣ ኣነ ኣብ ጥንቆላ ኣይኣምንን እየ" በልክዋ። "ፈሪሕኪ ዲኺ? ንምንታይ ከ እዚ ኣእዳውኪ ዘንቀጥቅጥ ዘሎ?" "ኣየንቀጥቀጥኩን፣ ፍርሒ ይኹን ቁሪ ድማ ኣይተሰምዓንን። ገጽኪ ግን ጸማልያ መሲሉ ኣሎ።" "ኣይጸምለኹን፣ ሕማም ዝበሃል እውን የብለይን።" "ንምንታይ ግን ክጥንቁለልኪ ዘይደለኺ?" "ምኽንያቱ ኣነ ዓሻ ኣይኮንኩን፣ ኣብ ጥንቆላ ዝኣምን ኣይኮንኩን" ምስ በልክዋ፣ "ሕራይ በሊ ግደፍዮ" ኢላ ብምስሓቕ ሽጋራ ከተትክኽ ጀመረት። ዘረባኣ ብምቕጻል፣ "ንስኺ ከም ዝሓመምኪ፣ ከም ዝቖረርኪ፣ ከምኡውን ዓሻ ከም ዝኾንኪ ኣረጋጊጸ ክነግረኪ እኽእል እየ። ስምዒ፣ ንስኺ ሓሚምኪ ኣለኺ፣ ምኽንያቱ ፍቕሪ ጎዲሉኪ ኣሎ። ቆሪርኪ እውን ኣለኺ፣ ብጽምዋ ስለ ዝተበላዕኪ። ዓሻ እውን ኢኺ፣ ምኽንያቱ ፍቕሪ ኣብ ጥቓኺ እናሃለወት ሓንቲ ስጉምቲ እውን ናብኣ ገጽኪ ኣይቀረብክን" በለትኒ። ከምዚ ኢላ ዘረባኣ ምስ ዛዘመት፣ ኣነ እውን ክምልስ ስለ ዝነበረኒ፣ "እዚ ምንም ክእለት ናይ ጥንቆላ ዘድልዮ ኣይኮነን። ኣብ ኩሉ ሰብ ከጋጥም ዝኽእል ሓፈሻዊ ነገር ኢኺ ትነግርኒ ዘለኺ።" "እወ፣ ልክዕ ኣለኺ፣ ንኹሉ ሰብ ከጋጥም ዝኽእል ክኸውን ይኽእል እዩ። ብዝበለጸ ግና ናትኪ ጽቡቕ ገይሩ እዩ ዝረኣየኒ ዘሎ። ምኽንያቱ ባህታን ፍስሃን ናባኺ ገጾም ክመጹ ከለዉ ይረኣዩኒ ኣለዉ" ድሕሪ ምባል ዘረባኣ ቀጸለትለይ። "ካብዞም ኣብዚ ገዛ ዘለዉ ጋይሽ ብኣኺ ኣቓልቦኡ ዝተሳሕበ ሰብ ኣይረኣየክን ኣሎ?" ኢላ ኣዋጣሪ ሕቶ ኣዝነበትለይ። ነቲ ዘረባ ዘይተገደስኩሉ ብዝመስል ኣዘራርባ ድማ፣ "እዞም ሰባት ንዓይ ኣጋይሽ እዮም፣ ካብኣቶም ድማ ምስ ወላ ሓደ እውን ተራኢና ኣይንፈልጥን" ምስ በልክዋ ትኩር ኢላ ብምጥማት፣ "ምስቲ ዋና እዚ ገዛኸ? ንዕኡ ከም እትፈልጥዮ ግና ርግጸኛ እየ። ርክቡ ምስቲ ሓንቲ ግን ፍልይ ዝበለ እዩ" ብማለት ፍሽኽ በለትኒ። ኩነታታ ደስ ስለ ዘይበለኒ ገጸይ እስርስር ኣበልኩላ። ኣነ ምስ ኩሎም ኣጋይሽ ጽቡቕ ርክብ እየ ዝርእየሉ ዘለኹ፣ በልክዋ። ኩሉ እቲ ዘራርባ ካባይ ብዛዕባ እዚ ገዛ ገለ ክትፈልጥ ዝደለየት እምበር ናይ ብሓቂ ጠንቋሊት ኮይና ኣይተሰማዓትንን። ቁሩብ ጽንሕ ኢላ፣ ካብዚ ንላዕሊ ብዙሕ ክነግረኪ ይኽእል እየ። ንኣብነት ብዛዕባ እቲ ኢንግራም ምስ ኣቶ ሮችስተር ትሓስቦ ዘላ መርዓ ክጥንቁለላ ኣብ ዝሓተተትኒ፣ ኣቶ ሮችስተር ብዘይካ እዚ ገዛ እዚ ካልእ ክጥቀስ ዝኽእል ሃብቲ ከም ዘይብሉ ምስ ነገርኩዋ ሕጉስቲ ነበረትን። ኣነ ድማ ርግጸኛ እየ፣ ካብ ኣቶ ሮችስተር ዝህብትም ሰብኣይ እንተረኺባ ክትገድፎ ድሕር ኣይትብልን እያ፣ ብማለት ብዙሕ ተዛረበት። ከመይ ኣቢላ እዚ ኩሉ ፈሊጣቶ ኢለ ብጥንቆላን ጠንቋሊትን ዝብል ዝነበረኒ ኣረዳድኣ ተጠራጠርኩ። ይኹን እምበር ሕጂ እውን ዕድል ክህባ ስለ ዘይደለኹ፣ ናብ ዝጸዋዕክኒ ብዛዕባይ ክትነግርኒ ደኣ እምበር ብዛዕባ ኣቶ ሮችስተርን መጻኢኡን ክትጥንቁልለይ ኣይኮንኩን፣ በልክዋ። ከምዚ ምስ በልክዋ ደልያላ ብምባል ተሓጒሳ ዘረባኣ ብምቕጻል፣ ክትፈልጢ ሓጎስኪ ይኹን ዕድልኪ ኣብ ኢድኪ ዘሎ፣ ኣብ ኣዒንትኺ ምስ ዝዕዘብ ናይ ሓያል ሰብ ባህሪ የስተብህለልኪ። ግንባርኪ እንተተዓዘብኩ እውን ብስለትኪ ይነግረኒ። ንመጻኢ እውን ክትጋገዪ ዘይትኽእሊ ምዃንኪ የኽብረኪ። ድሕሪ ሕጂ ድማ ኣነ ምሳኺ ክነብር እየ ዝደሊ፣ ብማለት እቲ ድምጺ ሰበይቲ ዝጥዕም ዝነበረ ድምጺ ናብ ናይ ሰብኣይ ተቐይሩ ጥራይ ዘይኮነስ፣ ቅድሚ ሕጂ ኣጸቢቐ ዝፈልጦ ኮነኒ። በዚ ተገሪመ ከይወዳእኩ እንከለኹ ከም እንደገና፣ ጄን፣ ፈሊጥክኒ ዶ ኣለኺ? ብምባል ነቲ ተጎልቢባቶ ዝነበረት ኣረጊት ክዳንን ቆብዕን ብምእላይ፣ ኣነ ኣቶ ሮችስተር እየ፣ ምስ በለኒ ኣዝየ ሰንቢደን ተገሪመን። ብጣዕሚ ተጋጊኻ፣ እንቋዕ ዘየድሊ ዘረባ ኣይተዛረብኩ፣ ብማለት ከም ክሩይ ኢለ ክኸይድ ሓፍ በልኩ። ንሱ ግና ኮነ ኢሉ ዝገብሮ ስለ ዝነበረ፣ ጄን፣ ይቕሬታ ግበርለይ፣ ብምባል ለመነኒ። እቲ ከም ሓደ ክቡርን ሕፉርን ዝሓስቦ ዝነበርኩ ሰብ ንታሕቲ ወሪዱ፣ በጃኺ ኢሉ ይቕረ ክገብረሉ ለመነኒ። ብጣዕሚ ተሰከፍኩ። ሓፊረ ድንን ብምባል ከኣ፣ ሕራይ ይቕረ ኾንካ፣ በልክዎ። ሕራይ ስለ ዝበልክዎ ፈኺስዎ። ዘረብኡ ድማ ቀጸለ። እቶም ኣጋይሽ ከመይ ይዘናግዑ ኣለዉ? በለኒ። እተን ወይዘራዝር ብዛዕባ ጠንቋሊት ከምዚ በለትና፣ ከምዚ ደገመትና እየን ዝብላ ዘለዋ። ካልእ ግና ሓደ ንዓኻ ዝደሊ ጋሻ መጺኡ ኣሎ፣ በልክዎ። ስንብድ ኢሉ ድማ፣ እንታዋይ ጋሻ እዩ እዚ? ኣነ ብጀካ እዞም ዘለዉ ዕዱማት ተዘይኮይኖም ካልእ ዝዓደምክዎ ጋሻ የብለይን፣ ኢሉ ዘረብኡ ወድአ። ኣቶ ማሶን ዝበሃል ኮይኑ ካብ ዌስት ኢንድ እዩ መጺኡ፣ በልክዎ። እቲ ዝነበሮ ፍሽኽታ ከም ቅጽበት ከም ዘይነበረ ክኸውን ከሎ፣ ገጹ ድማ ብሓንሳእ ሓሙኽሽቲ መሰለ። ማሶን? ዌስት ኢንድ? ብማለት ሰለስተ ግዜ ምስ ደጋገመ፣ ኩነታቱ ደስ ስለ ዘይበለኒ፣ ኣቶ ሮችስተር ተጸሊኡካ ድዩ? እንታይ ከምጽኣልካ? ማይ ዶ ከምጽኣልካ ክኸይድ? ብማለት ሓተትክዎ። ጄን በጃኺ ሓግዝኒ ኢሉ ክወድቕ ምስ ደለየ፣ ቀስ ኣቢለ ኮፍ ኣበልክዎ። ኢደይ ብምሓዝ ድማ ቀስ ኢሉ፣ ሓገዝ ዘድልየኒ እንተ ደኣ ኮይኑ ባዕለይ ክነግረኪ እየ። ሕጂ ግና ሓደ ቢኬሪ ቪኖ ኣምጽእለይ። እተን ከደምቲ እዚ ቪኖ ንመን እዩ እንተ ደኣ ኢለናኺ፣ ነታ ጠንቋሊት በልየን ኢኺ፣ በለኒ። ሕራይ ኢለ ናብ ክሽነ ብምኻድ ሓንቲ ቢኬሪ ቪኖ ሒዘሉ ተመለስኩ። ምስ ሰተዮ ቁሩብ እኳ ሕሽ እንተበሎ፣ ካብቲ ዝነበሮ ጭንቀት ግና ዛጊት ኣይተገላገለን ነበረ። ጄን፣ እዞም ኩሎም ኣጋይሽ እታ ጠንቋሊት ኣነ ምዃነይ እንተ ዝጥርጥሩ እሞ ኮርዮም ገዲፎምኒ እንተ ዝኸዱ እንታይ ምገበርኪ? ኣብ ጎንኻ ኮይነ መጸናናዕኩኻ ነይረ። ኩሉ እዚ ህዝቢ ከባቢ እንተ ዝቕየመኒኸ? ኣነ ናይ ሰብ ከይተገደስኩ ጉድለታትካ ብምንጋርን ምእራምን ኣብ ጎንኻ ምሃለኹ፣ ምስ በልኩ ኣዝዩ ደስ በሎ። ኣዝየ የመስግነኪ፣ የቐንየለይ። ሕጂ ግና ናብቲ ኣቶ ማሶን ዘለዎ ብምኻድ እታ ጠንቋሊት ሰበይቲ ትደልየካ ኣላ በልዮ። ካልእ ሰብ ግን ከይፈልጥ ተጠንቀቒ፣ ሓደራ፣ በለኒ። ሕጂ እውን ዳግማይ ሕራይ ኢለ ቃል ብምእታው ከይደ ነቲ ጋሻ ሒዘዮ መጻእኩ። ኣብኡ ንኽልቲኦም ገዲፈዮም ድማ ናብ መደቀሲየይ ከድኩ። ኩሉ እቲ ኩነታት ሕርብት ኢሉኒ ምስቲ ናሕሲ ተፋጠጥኩ። ድቃስ በይን ትምጻእ። ድምጺ እግሪ ሰባት ስለ ዝሰማዕኩ በዓል መን ምዃኖም ከጣልል ኣብ ማዕጾ ተጸጊዐ ጽን በልኩ። ካብቲ ዘራርብኦም ከም ዝተረዳእክዎ ኣቶ ሮችስተርን እቲ ጋሻ ኣቶ ማሶንን እዮም ነይሮም። እቲ ዛዕባ ዕላሎም እኳ እንታይ ምዃኑ እንተዘይፈለጥኩ ነዊሕ ሰዓታት እዮም ብሓባር ጸኒሖም። እቶም ምስ በዓል ኢንግራም ክዘናግዑ ዝመጹ ጋሽ መመደቀሲኦም ምስ ሓዙ እዮም ነቲ ጋሻ ኣውጺእዎም። ኣብቲ ጥቓይ ኮይኑ ድማ መደቀሲ ክፍልኻ እቲኣ እያ ኢሉ ክዛረቦ ስለ ዝሰማዕኩ፣ እቲ ዝተዋህቦ መደቀሲ ክፍሊ ኣብ ታሕተዋይ ደርቢ ከም ዝኾነ ገመትኩ። ብድሕርዚ ብድኻም ስለ ዝተሰነፍኩ፣ ድቃስ ጠሊሙኒ በጥ በልኩ።